Strikes reported in central Tigray amid rising tensions. At least one person was killed and another injured after a reported drone strike hit trucks carrying goods in Enticho, central Tigray, on Friday, according to Tigray television. A second strike was also reported hours later in Gendebda, targeting commercial vehicles. The incidents come amid renewed tensions in northern Ethiopia. Ethiopian Airlines has suspended flights to Tigray airports. Tensions. Okay, comes in the Riyadh Lanaina, Nagazel. እቲ ካብ 9 ፈረቓን ክሳብ 10 ሰዓት ኣብ ከተማ እንትጮ ብዝተፈጸመ ናይ ድሮን መጥቃዕቲ ኣብ ልዕሊ ክልተ ናይ ጽዕነት ኣይሱዚ ጉድኣት ዝበጽሐ እንትኾን ሓደ ሾፌር ህይወቱ እንትሓልፍ ሓደ ተሓጋጋዚኡ ድማ መጉዳእቲ በጽሒዎ ኣሎ። እተን መኻይን ሙዝ ዘይትን ቡንን ጻዕና ምንባርን ምምሕዳር ከተማ እንትጮ ኣፍሊጦም ካብቲ ጋጢም ዘሎ ሓደጋ ብተመሳሳሊ ጉድኣት ክበጽሕ ስለ ዝኽእል ህዝብና ኣብ ሓፈሻዊ ምንቅስቓሱ ጥንቃቐ ክገብር ከም ዝግባእ እውን ኣገንዚቦም። ካልእ ደብዳብ ድሮን ድማ ሰዓት 11 ፈረቓን ኣብ ገንደብታ ከባቢ እንዳማርያም ሸዊቶን ኣብ ልዕሊ በርበረን ሸቐጣትን ዝፀዓና መኻይን ተፈጺሙሎ ከም ጸብጻብ ድምፂ ወያነ ትግራይ ሎም ለይቲ ከምዚ ትሪእዎ ዘለኹም እዛ ሃገር እዚ ብልፅግና ዝበሃል ሓይሊ እንታይ ይገብር ከም ዘሎ እንታይ ኣካይዳ ከም ዘለዎ ኢና ንርኢ ዘለና። ኣብዚ እውን ቁርብ ካብኡ ብስፍሕ ዝበለ ዋላ እቲ ፕሬዚደንት ናይቲ ክልል ከማን መግለፂ ሂቡ ነይሩ። ብዚኣ ስምዑ ወስከ ውፅሪ ጉዳይ ሰላም ኣብ ትግራይ ቁርብ ሕብረተሰብ ክፍተታት እናፈጠረ ስጋታት እናፈጠረ ይመፅእ ኣሎ። እቶም ተርእዮታት እውን ብግልፂ ይርአዩ ኣለዉ። ቅድሚ 3-4 መዓልቲ ብከባቢ ፀለምቲ ውግእ ነይሩ። ትውግእ ውፅኢት እውን ኣይተፈለጠን፣ ግን ከዓ ኣብቲ ሕብረተሰብ ክፍተታት ኣሎ። ብተወሳኺ ግልጋሎት ክረክብ ዝግብኦም ንኣብነት ባንክታት ይዕፀው ኣለዉ። መሰላት ኣይተመንጢለ ይብል ኣሎ እቲ ሕብረተሰብ። ብተወሳኺ ኣብዚ 2-3 መዓልቲ እውን ናይ ነፋሪት ምትእኽኻል ወይ ከዓ ነፋሪት ካብ ናብ ትግራይ ዝግበር ተቋሪፁ ኣሎ። ሎሚ ሓንቲ ከዓ ሕልፍ ኢሉ ብድሮን ድብዳብ እውን ተኻይዱ ህይወት ሰብ ጠፊኡ ቆሲሉ ንብረት ዓንዩ። እዚ ብድምር ክረአ እንተሎ እቲ ሕብረተሰብ ሻቅሎቱ ምግላፁ ጥራሕ ዘይኮነስ ናብ ተስፋ መቁረፅ ናይ ምኻድ ኩነታት ይርአ ኣሎ። እሞ ከም ግዝያዊ መንግስቲ ጉዳይ ሰላም ትግራይ መዓዝ ይረጋገፅ ዝብል ሕቶ ኣሎ። እሞ ኣብዚ እንታይ ኢና ክንብል ንኽእል? ሕጂ እቲ ሕቶ ሪኢኹም ኣለኹም ዲቴይልድ ዝኾነ ኢንሲደንትስ ነቲ ዘሎ ኩነታት ብንጹር ኣስፊሮም ኣለዉ። እዚ ኸ እንታይ ማለት እዩ? ብመደብ ዝግበር ዘሎ ምዃኑ እቲ ጉዳይ ትግራይ ድማ ኣብቲ ዓውደ ኩናት ወይ እውን ኣብቲ ግንባራት እንታይ ይገብሩ ኣለዉ ጥራይ ዘይኮነ ብሚድያ ደረጃ እውን ብጥንቃቐ ነዚ ነገር ዝክሕዝዎ ከም ዘለዎምን ነቲ ዝግበር ዘሎ ድማ ንህዝቦም ልዕሊ ኩሉ ንዓለም ደረጃ ድማ ንምሕባር ከም ትሪእዎ ዘለኹም ሕብእብእ ከም ዘይብሉ እቲ ኩነታት ብድሮን ምጥቃዕቲ ዝግበር ዘሎ ኣብ ልዕሊ እንታይ የጋጥም ከም ዘሎ ብስእሊ ዝተሰነየ ከርእየኩም ፀኒሐ። እስከ ናይ ወዲ ወረደ ንባዕሉን ኣዲስ ኣበባ ክኸይድ ተሓሲቡ ዝነበረ ብሰንኪ እቲ እገዳ ናይ በረራ ናይ ኢትዮጵያን ኤርላይንስ ጠጠው ዘበልዎ ዝኾነ ቆፀራ ነይሩዋዊ ዝበሃል ንሱ እንኳላይ ናይቲ ኣመሓዳሪ እውን ክሰልጥ ኣይከኣለን ኣሎ። እስከ ንስማዓዮ እንታይ ጉዳይ ሰላም ትግራይ ብትግራይ ጥራሕ ዘይኮነስ ድሕሪ እቲ ኩናት ኣብ ፕሪቶርያ ብዝተገበረ ስምምዕነት መሰረት ብወገን ትግራይን ብወገን ፌደራል መንግስትን ከምኡ እውን ኣደራደሪ ድማ ኣፍሪካ ሕብረትን ካልኦት ተዓዘብቲ ድማ ዝነበሩሉ ዝተፈፀመ እዩ። ስለዚ እቲ ፕሪቶርያ ስምምዕ ካብ ኩናት ናብ ሰላም የሰጋጊሩ ናብ ሰላም ክበሃል ከሎ እቲ ናብ ኩናት ዘምርሑ ጉዳያት ብሰላማውን ፖለቲካውን መገዲ ክውድኡ ኣለዎም ዝብል ተቢሉ ትስምዕ ተገይሩ መሰረት ሰላማውን ፖለቲካውን መፍትሒ እንታይ ተኸይድ ኣሎ ዝብል እዩ። ኣቶ ሓይሊ ናብ ሰላማዊ ህይወት ናይ ምምላስ ጉዳይ ብሓፈሻ ከም ትሪእዎ ፖለቲካዊ መልሲ ክህብ ስለ ዘለዎ ኣብ ናቱ ኣብቲ ትግራይ ሚድያ ወፂኡ ኣሎ እቲ ቪድዮ ንዊሕ ዝበለ ኢንተርቪው ነይሩ። ከም ንሪኦ ዘለና ግን እቲ ኩነታት ካብ ግዜ ናብ ግዜ እናፀንከረ እናሓየለ ይኸይድ ከም ዘሎ እዩ ዝንገር ዘሎ። እሞ እዚ ካብ ኮነ እቲ ኩነታት ካብ ኩሉ እንታይ ዝብል ዘረባ ንሰምዕ ነይርና መሲልኩም ናይ ኣፅዋር ሎጂስቲክስ ናይ ሻዕብያ ወታደራት እንኮላይ ኣብኡ ከም ዝተሃረማ ኣብ ስምዕዎ እንታይ ይብል እቲ ናይ ብልፅግና ሚድያ ዝብሎ ዘሎ? በሁለቱም በኩል ጀነራሎች ቂም ያረገዙ ጀነራሎች እና እስካሁን እንደ ወጣትነታቸው በድል ወደዚህ ሲመጡ የሚታያቸው ጀነራሎች ለህዝቡ ብዙም ደንታ የማይሰጣቸው ጀነራሎች ከዛ እዚህ አካባቢ ያለው በሱዳንን አስመልክቶ ኤርትራን አስመልክቶ ባለው አሰላለፍ
የመጣን የተሰባሰበን ኃይል በዚህ መልኩ ነው የምንበትነው። የኢትዮጵያ ሉዓላዊ ድንበር በመጣስ ወደ ትግራይ ክልል ዘልቆ መግባቱ ተሰማ። የአፍሪካ ቀንድ ሰላማዊና የተረጋጋ ቀጠና እንዳይሆን 24/7 የሚሰራው ጦርነት ናፋቂው የሻዕቢያ አገዛዝ በተላላኪዎች በኩል ኢትዮጵያ ለማተራመስ በርካታ ሴራ ሲሰራ መክረሙ ይታወሳል። ይሁንና በተላላኪዎቹ በኩል ሕጂ ከምዚ ትሪእዎ ዘለኹም ኣብ ብዙሕ ሚድያታት ናቶም ከም ንሰምዖ ዘለና እንታይ እዮም ዝብሉ ዘለዉ ነቲ ዘጋጥም ዘሎ ምስ ሰራዊት ናይ ኤርትራ ከተሓሕዝዎ ወይ እውን ወታደራት ናይ ኤርትራ እትዮም ማለት እቲ ዝተገበረ ኩናት ኣዝዩ ገጅፍን ዓብን ኩናት ኣይኮነን ግን ወላ እውን ብልፅግና ይሰዓር ስለ ዘሎ ናብ ኤርትራ ኣፀጋጊዕካ ንሰራዊት ኤርትራ ንምኽሳስ ከም ገይም ክጥቀሙሉ እዮም ዝፍትኑ ዘለዉ ኣብ ብዙሕ ናቶም ሚድያታት ከምኡ ዓይነት ሓበሬታ እዮም ዝህቡ ዘለዉ ዋላ ኣብዚ እውን እንተሪኢኹሞ እቲ ዓንተ ምኽሪኩም ፀናሕኩም ተመሳሳሊ ርእይቶ እዮም ዝህቡ ሰራዊት ናይ ኤርትራ ክኣቱ ከም ዝኽእል ካልኦት ክኢላታት ድሮ ኣናላይዝ ገይሮሞ ነይሮም እዮም ኤርትራ ጉዳይ ናይ ሱዳን ምስ ሰራዊት ናይ ሱዳን ትኸይድ ስለ ዘላ ነቲ ኩነታት ንምቁፅፃር ኣብዚ ጉዳይ እዚ እውን ኢዳ ክትእቱ ከም ትኽእል ኩሉ ግምት እዩ ዝኾነ ይኹን ጭብጢ ዝረኽብዎ የብሎምን እቲ ዝሓረምዎ ዝበሃል ዘሎ እዚ ትሪእዎ ፀናሕኩም ኣይሱዚ ቡንዴን ዋላ ሽኮር ዝፀዓና እዮም ሃሪሞም ዘለዉ ስለዚ እቲ ንሪኦ ዘለና ኩነታትን እቲ ሳቶም ዝብልዎ ዘለዉ ክስታትን ሰብ ኮላይ ቀቲሎም ኣለዉ ናይ ሚሳይላት ወይ እውን ናይ ሎጂስቲክ ናይ ኣፅዋር ኣይኮኑን ዝቐትሉ ዘለዉ ስለዚ እቲ ኩነታት ከምዚ እናሃለዎ ከሎ እቲ ብልፅግና እንታይ ይገብር ኣሎ ብልፅግና ኣብ ምንታይ ወፊሩ ዘሎ እዚ ናብዚ እንታይ ይብልዎ ኣለዉ የታሸገባቸው አሉ ተብሏል። በክልሉ ያለውን ሁኔታ በተመለከተ ማሳሰቢያዎች እየተሰጡም ናቸው። በቅርቡ ብልጽግና የፎቶ ዲፕሎማሲ ሲሰራባቸው የሰነበቱት የአሜሪካም ይሁን ሌሎች ባለስልጣናት ዋነኛ የኢትዮጵያ ጉዞ አጀንዳዎቻቸውን ሲገልጹ ጦርነት፣ ቀጠናዊ ቀውስ ወዘተ እያሉ እንደነበር የሚታወስ ነው። አሁንም ኢትዮጵያን በተመለከተ የሚሰጡ ማብራሪያዎችና ማስጠንቀቂያዎች እባካችሁን ከም ትሪእዎ ዘለኹም ንሱ ኣብ ዝተፈላለየ መድረኽ በዚ ናይ በለጭለጭ ስእልታት ናገበረ ዲፕሎማሲ ናይ ፎቶ ዲፕሎማሲ እዮም ዝብልዎ ናይ ኣብዪ ኣሕመድ ኣብ ዝተፈላለየ ኩነታት ብስእሊ ብከምዚ መንገዲ ነታ ሃገር ሰላም ከም ዘላ ገይሩ ዲፕሎማሲ ዝገብር ዘሎ ግን ካብ ብዙሓት ሓይልታት ድማ ነቐፌታ ይመፅእ ኣሎ ወይ እውን ናይ መጠንቀቕታ ቃላት ይመፅእ ኣሎ ንኣብነት እዚ ለንቀነ ዝረኣናዮ ጉዳይ እንተሪኢና ንሰለስተ መራሕቲ ከምኡ ድማ ናይ ጅቡቲ ናይ ኬንያ እውን ፍሉይ ልኡኽ ዓዲሙ ኣብ ክልል ሶማል ኣብ ዝገበሮ እቲ ዕላማ እንታይ እዩ ኢትዮጵያ ሰላም ከም ዘላ ኣብ ትግራይ ይሃርም ከም ዘሎ እናፈለጠ ኣብ ትግራይ ብዝሮናት ናቱ መጥቃዕቲ ይገብር ከም ዘሎ እናፈለጠ እንታይ ይብላ ኣሎ እሱ ንሕና ኣብ ቁጠባን ኣብ ዲፕሎማሲን ኣብ ሽርክነትን ኣብ ብሓደ ኣብ ንኸደሉ ዘለና ጉዕዞ ኢና ዘለና እዮም ዝብሉ ዘሎ ኩላቶም ድማ ዝተሓሓዝ ሓይሊ እውን ኣለዎ ኩላቶም ብጀካ ጅቡቲ ድሓን ብካልእ ክትገልፆ ትኽእል ኢኻ እዚ ዋዕላ እዚ ስለምንታይ ከምዚ ይኸውን ኣሎ እንድሕር ኢልና ባይ ኣንድ ላርጅ ብዛዕበየ ናይ ኢማራት ስራሕ ምዃኑ ከርእየኩም እየ ንምንታይ ከምዚ ይግበር ኣሎ ፓብሊክ ኢሜጅ ናይ ኣቢ ናይ ብልፅግና እታ ሃገር እናወደቐት ናብ ፋሕፋሕ ገፃ እውን ትኸይድ ኣላ ዝብል ምልክት ስለ ዘሎ ከምኡ ዝብል ቅሬታ ከምኡ ዝብል ሰንቲመንት ስለ ዘሎ ንዑ ንምሽፋን እንታይ ገብርሎም ተፈላለዩ መራሕቲ ናምፃኻ ኣብቲ ቦታቲ ከም ዝረኣዩ ትገብር ስለዚ እዚ ንሪኦ ዘለና ናይ ጅቡቲ ይኹን ከምኡውን ናይ ኬንያ መራሒ መፅኡ ነይሩ ንሱ እውን ከርእየኩም እየ ናይ ሶማልያ መራሒ ኣብ ምምፁ ኢትስ ጀስት ሪዲክለስ ንምንታይ መፅኡ እቲ ናይ ሶማልያ I don't know እሱ ናይ ክርዳኣኒ ዘይከኣለ ጉዳይ እንተሎ ናይ ሶማልያ ኣብቲ ቦታቲ እንታይ ዘምፅእ ነይርዎ ምክንያቱ ሃገሩ እዚ ናይ ሶማልያ መራሒ ኣብዚ ቻነለይ ኩሉ ግዜ እንታይ ኢኹም ትብልዎ ፈፂምካ መትሓዚ ዘይብልዎ ሽላኽ ኢኹም ትብልዎ ብርግፅ ሓቅኹም ኢኹም እዚ ሰብ እዚ ንምንታይ ኣብቲ ቦታ መፅኡ ኖበዲ ኖውስ ብዙሓት ሶማልያውያን እዮም ከምኡ ዝብሉ ዘለዉ የስ እቲ ክልል ሶማል ህዝቢ ሶማል ስለ ዝኾነ ኣብኡ ክመፅእ ክእል ግን ምስ ኢማራት ኣብ ከቢድ ምትፍናን ከም ዘሎ ዝፍለጥ ዘሎ ስለምንታይ ኣብኡ መፅኡ እዚ ሰብ እዚ ንዓይ ኣይ ዋዝ ሰርችንግ ገለገለ ምክንያት ሲደሊ ነይረ ከመይ ገይሩ ንኢማራት ካብ ሃገሩ ሰጉግዋ ዘሎ ምስ ኢማራት ኢድን ጓንትን ካብቲ ሃገሩ ዝተሰጎጓ ኣፅዋር ድማ ናብ ኢትዮጵያ ዝኣቱ ዘሎ ኢትዮጵያ ድማ እታ ቀንዲ ብልፅግና ድማ ወይ ኣብዪ ኣሕመድ ድማ ቀንዲ መጋበርያ ናይ ኢማራት ምዃኑ እናፈለጠ እንታይ ክገብር እዩ መባል ካልኣይ ግዜ ድዩ ገለ ናብቲ ቦታ ዝመፅእ ዘሎ ንዝብል ኣይ ዋዝ ሰርችንግ ሓደ መፍትሒ ይደሊ ነይረ እቲ መፍትሒ ደልዮ ዝነበርኩ ድማ ቅድሚ ናብዚ ምኻደይ
ክልተ ሪፖርትስ ክበኩም እየ እዚ ነገር እዚ ክሳብ ክንደይ ሕልኽላኽ ዘለዎ ምዃኑ ንክንፈልጥ ኢለ መጀመርያ ግን ነቲ ናይ ኩናት ከይሓለፍና ከለና ዩሮፒያን ዩኒየን ድሮ warning signal ሰዲዱ ከም ዘሎን እንታይ ዝብል ዘሎ the spokesperson statement worrying development in northern Ethiopia we've been following with great concern recent developments in northern Ethiopia that have included military confrontation and clashes. Immediate de-escalation is imperative to prevent a renewed conflict that would have serious consequences for the civilians and regional stability. That's ናይ ኮሃ ወይ ካት ውዕል ፕሪቶሪያ ድማ ብዝተኻለ መንገዲ ናብ ንቡር ተመሊሱ ናብ ስርሑ ናብ ትግባሪኡ ክኽየድ ብቁልጡፍ ኩሉ ዓይነት ወታደራዊ ምንቅስቃሳት ጠጠው ንኽብል ፃውዒት ጌርና ኣለና ይብሎ ከምኡ ዝመሰለ እውን መልእኽቲ ካብ ሕብረት ኣፍሪካ ወፂኡ ነይሩ ግን ነቲ ፖለቲካ መን ዝያዳ ዝፃወተሉ ዘሎ እንድሕር ኢልካ ድማ TPLF ህወሓት ማለት እዩ እንድያ ወታደራዊ ፀብለልትነቱን ስለ ዘለዎም ክኾኑ ይኽእሉ እዮም ቀልጢፎም መልሲ ሂቦም እንድሕር ከሚልኩም ንሕና ንቕበለ ኢና ነቲ ብሕብረት ኣፍሪካ ዝቐረበ ሽምግልና ንቕበለ ኢና ብምባል ደብዳቤ ናቶም ሰዲዶም ኣለዉ ስለዚ ነቲ ዲፕሎማስያዊ ጉዕዞ እቲ ነቲ ሕብረት ኣፍሪካ ይኹን ከምኡ ሕጂ እውን ሕብረት ኤውሮጳ ነቲ ኩነታት ጠጠው ኣቢልኩም ኣብቲ ውዕል ፕሪቶርያ ንምትግባር ኪዱ ንዝብል ንህወሓት የዋፅኦ እቲ ውዕል ፕሪቶርያ ምክንያቱ ኣብይ ኣሕመድ ንውዕል ፕሪቶርያ ቀቲልዎ ጥራይ ዘይኮነስ ንህወሓት ዝበሃል ነቲ ውዕል ፕሪቶርያ ዝፈረመ ሰሪዝዎ ኣሎ ስለዚ ኣብ ውዕል ፕሪቶርያ ከተተግብር ተመፂኻ መን እዮም ተፈረምቲ እዮም ክበሃሉ ህወሓት እንታይ ኮይኑ ህወሓት ተሰሪዙ ኣሎ ስለዚ ኣብይ ኣሕመድ ነታ ውዕል ፕሪቶርያ ሪቫይታላይዝ ከም ብሓድሽ ክትመለሰሉ እውን ኣይክደልን እዩ ዳትስ ዋይ ንሱ በዚ ናይ ሸበለ ድብሎ ክልል ሶማልያ ገይሩ ድራማ ዝሰርሕ ዘሎ ኣነ ኣብ ናይ ምዕባልን ግስጋሰን እየ ዘለኹ ዝብል ስእሊ ክገብር ዝደሊ ዘሎ ምክንያቱ እታ ነገር ኣንፃሩ እና ኸረረት ስለትመፅእ ዘላ ካብኣ ንምህዳም ዝገብሮ ዘሎ ጉዳይ ምዃኑ ምርዳይ የድሊ ሕጂ እንታይ ከሪአኩም እየ ኣብዚ ሓደ ሪዞርት ገይሮም ኣለዉ እዞም መራሕቲ ድማ መፅኦም ሞ ዳርጋ ፅቡቅ ዝኾነ ስእሊ ሂቦም ኣለዉ ኣብ ጎኑ ጠጠው ኢሎም ኣለዉ ሕጂ ኣብ እዚ ንሪኦ ዘለና ሓንቲ በዚያ ጌርና ጥራይታ ፀብፃብ ክንሪኣ ነዚ ናይ ኩናትን ወረ ኩናትን ሓደ ሶማላዊ ዲ ዋላ ወዲ ጅቡቲ ኣይደኖ እንታይ ኢሉ ድሕሪ 55 ዓመት ታሪክ ይድገም ኣሎ ይብል ኣሎ እቲ ታሪክ ዝድገም ዘሎ ድማ እንታይ ኢሉ ድሕሪ ክንደይ ሓጎስ ጎፅን ባእስን ዘይምርዳእን ድሕሪ 55 ዓመት ናይ ትግራይ ሓይሊ TPLF-ን ናይ ኤርትራ PLF-ን ኢሉ ወይ ከዓ PFDJ-ን ክልቲኦም ከም ብሓድሽ ተራኺቦም ኣንፃር ናይ ቀደም ፀላእዮም ሰራዊት ኢትዮጵያ ክገጥሙ ኣብ ዝኾኑሉ ደረጃ ተበፂሑ ኣሎ ይብል ኣሎ እዚ ማለት እንታይ ማለት እዩ ኣብ 1970ታት ህዝባዊ ግንባር ዝቆመሉ ግዜ ማለት እዩ particularly around 75 ይብል ኣሎ ብፍሉይ ድማ 75 and the TPLF and EPLF began a war against Addis Ababa. So both movements achieved victory in 1990 and together through Mengistu Haile Mariam. Today, it seems they have found a common ground once again and seek to repeat history. So زون كل تحيلات حجون دحري 55 عمد تراخيبهم الله حبراو علامة حبراو بده قتيمهم الله بحاد خوينهم كجبروا زخول دما ما نم زفلطو يو لتاريخ موكاست رايز ليكا زمسل زرباهي بلو. أوكي حجي قرب ملسينا ስለምንታይ ዝከበይ እዚ ናይ ብልጽግና አካይዳ እንታዩ ስለምንታይ ቶም ዞባታት ካብ ኣብ ጎኑ ጠጠው ክብሉ ዝኽእሉ ዝመስሉ ዘለው The Arab Emirates have overplayed their hands. After years spent sowing chaos across the Middle East and North Africa, subverting internationally recognized governments and creating upheaval to serve its own ends, Abu Dhabi's start to 2026 has been nothing short of catastrophic. Whether it's in Sudan, Somalia, Yemen or Libya, carefully cultivated projects that the Emirates have worked on for years, well, they're all collapsing at once. And the proxy governments that relied on the Emirates for their survival are now in crisis. كم تريود لهم قداينا إمارات أب قداينا إمارات أب كبابينات تعوتو زنبرت تعوتا أب كبيت وطري أب زركبو لغزي زمال الدماء دحرنا ويحوان كم دليتا أشكا على الكتاوة دحر مزنها سعوديا نسعوديا بفنجاس لازم أسأتا ناي سعوديا رسني زفطرو سقم تتادما نيمارات أب كبيد مواتري تيوالو زدما مجمريا كاب يمن تدفي أوتيا كاب سوماليا كم تقلف تغيرو أب قداينا السودان كبيد سعرتي قات مالو أب قداينا ليبيا ون أب قداينا ليبيا أب زحلفة سعوديان إماراتن سعوديان قبسن كوينان نتي حفتار زبال مس إمارات بغرب بعد سرع زولون مساقرنا يسوارن مسخونة
ብርቱዕ ዝኾነ ግብረ መልሲ ወይ እውን ሓያል ዝኾነ መጠንቀቕታ ይቦሞ ነይሮም ካባኻ ናብ RSF ዝመፅእ ዘሎ ኣፅዋራት ክትጥንቀቐሉ ክትክእል ኣለካ እንተደየለ ስጉምቲ ክንወስደልካ ንኽእል ኢና ዝብል ዘረባ ተራእዩ ነይሩ ዌል ለንቀነ ብዛዕባ እዚ ጉዳይ እዚ መጀመርያ በብሓደ ክንሪኦ ክንፍትን ኢና ኣብ ሊብያ ሃንደበት እንታይ ኣጋጢሙ ይብሉ ኣለው listen to this one so እዚኦም ትሪእዎም ዘለኹም እቲ ኣብ መንደቕ ዝሰሓብ ዘሎ ስእሊ ናይዚ ጀነራል ኸሊፋ ሃፍታር ዝበሃል ነቲ ቤንጋዝን ዓብ ክፋል ናይ ሊብያን ዝቆፃፀር ብቐረባ ምስ ኢማራት ዝሰርሕ ዝነበረ ንRSF ንምዕጣቕ ድማ ዓብይ ናይ ሊብያ ንኸይትዕራቕ ወይ ሊብያ ኣብ ሓደነት ዘለዎ ሃገር ንኸይትኸውን ቀንዲ ዕንቅፋት ዝኾነ እዚ ጀነራልን ናቱ ሰራዊትን እዩ ስለዚ እሱ ድማ ብዓብይ ብኢማራት ዝምወልን ምስ ኢማራት ብቐረባ ዝሰርሕን እዩ ካብ ምንታይ ዝተበጎሲዮም እንታይ ዝደልዮም ዘይተፈልጡ ዝበሃል ዘሎ ሊብያ ኒጀር UAE ሃፍታር ፋሚሊ ስለዚ the emergence of a new forces in southern Libya ኣብ ደቡብ ሊብያ ሓድሽ ሓይሊ ማለት እዩ has upended the equation in a strikingly clear way this force which calls itself طوار الجنوب revolutionaries of the south ማለት እዩ began ስለዚ እዚ ሓይሊ እዚ መን እዩ እንታይ እዩ ዘይፍለጥ ዝነበረ ሃንደበት መፅዩ ነቲ ደቡባዊ ክፋል ናይ የመን ክቋፀር ጀሚሩ ኣሎ ነቲ ቦታታት ናይ ሓፍታር ድማ ክኣልዮ ጀሚሩ ኣሎ እዚ ከዓ ውፅኢት ናይቲ ሓፍታር ዝግበረሉ ዝነበረ መጠንቀቕታታት ስለዘይሰለጠ መን እዩ ዝሕግዞም ዘሎ መን እዩ ምስኦም ዘሎ ክሳብ ሕጂ ኣይተፈልጠን ኣሎ እዩ ዝበሃል ዘሎ ግን ብዙሕ ምንቅስቃሳት ይረአ ኣሎ እዚ ከዓ እንታይ ኢና ንርኢ ዘለና እቶም ምስ ኢማራት ዝሰርሑ ዘለዉ ሓይልታት ብንጹር ክሰማምዑ ዘይክእሉ እንድሕር ኮይኖም ስጉምቲ ንክውሰደሎም ከም ዝኽእል እውን ኢና ንርኢ ዘለና this group believes itself as a comprising military elements and civilian forces from various components of southern Libya ካብ ደቡብ ሊብያ ምዃኖም እዩ ዝንገር yet its nature remains ወላ ሓንቲ ንጹር የለን is it an independent local force born from southern or does it any ስለዚ መን እዩ ከም ዝገይርዎ ካበይ ተበጊሶም እዮም ከም ዝገብሩ ዘለዉ ዝፍለጥ ነገር ኣይኮነን ከም ትሪእዎ ዘለኹም ግን እቲ ኩነታት ደቡብ ናይ የመን ኣብዚ ከሪእኩም ፀኒሐት ቻርት ቀንዲ እቲ ኣገዳሲ ክፋል እቲ ደቡብ ናይ የመን እዩ ምክንያቱ እቲ ደቡብ ናይ የመን ምስ ጫድ ርክብ ስለ ዘለዎ ሓደ ኣብ መንጎ ሱዳንን ሊብያን ግብፅን ዘሎ ትሪእዎ ኣለኹም እዚ ስሉሳዊ ዶብ ኣሎ ሕጂ እዛ ቦታ እዚኣ ክትበትካ ትኽእል እያ ግብፂ እውን ብሳተላይት ክትቋፀራ ትኽእል እያ ስለዚ እዚ ቦታ እዚ ጠጠው ኢሉ ኣሎ ኣብዚ ከባቢ ዝነበረ ኤርፖርት ነይሩ ሓደ ኩፍራ ዝበሃል ንሊብያ ዝኸድኩም ትፈልጥዎ እቲ ኣብኡ ዝነበረ ኤርቤዝ ወይ እውን ኤርፖርት እውን ተዓፅዩ ኣሎ ስለዚ ኢማራት ብኡ ጌራ ትሰርሖ ዝነበረ ስለዘይሰልጥ ዝነበረ ሓንቲ ክትገብራ ትኽእል በቲ ብዙሕ ዶባት ዘለዎ ምስ ደቡብ ምስ ጫድ ገለ ማለት እዩ ብጫድ ገይሮም ብጫድ ኣመሓላሊፎም ከምፅዎ ክእሉ ኣብ ጫድ እውን ብዙሕ ዕግርግር ከም ዘሎ እዩ ዝንገር ዘሎ ኣብዚ እዋን እዚ እቲ መራሒ ናይ ጫድ ሽግር ገጢምዎ ከም ዘሎ ስለምንታይ እዚ ኣብ ሱዳን ዝግበር ዘሎ ካልኦት ሃገራት ፀቕጢ ክገብራሉ ቱርክ ፀቕጢ ትገብራላ ስዑድያ ፀቕጢ ትገብራላ ግብፂ ፀቕጢ ትገብራላ ካልኦት ሓይልታት እውን ፀቕጢ ይገብሩ ኣለዉ ንRSF ምሕጋዝ ማለት እዩ ኢማራት ድማ ፀቕጢ ኣጋጢምዋ ኣሎ ምክንያቱ ካብ ሶማል እውን ወፂኣ ስለ ዘላ ካብ ሶማል እውን ከይትንቀሳቀስ ግን ናብ ሶማል ድሮ ሰሊኻ ክትምለስ ጀሚራ ኣላ ናይ ኢማራት ጉዳይ እዛ ዓመት እዚኣ ከባድ እያ ንዝብል ብፍላይ ብዛዕባ ካብ ምንታይ ዝወፀት እያ መሲልኩም ካብዚ ኤፕስቲን ፋይልስ ናይ ኤፕስቲን ፋይልስ ዝወፀት እያ እዚኣ እዚ ትሪእዎ ዘለኹም ጀማል ካሾጊ ዝበሃል መን ቀቲልዎ ሓደ ካብቲ መሓመድ ቢን ሰልማን ብኣዝዩ ሕማቅ ከም ዝፅለምን ሽሙ ከም ዝበላሽን ዝተገበረ ነዚ ጋዜጠኛ እዚ ኣብ ቱርኪ ኣብ ኤምባሲ ናይ ስዑድያ ብግፍዒ ከም ዝቐተሎ ምክንያቱ ኣንፃሩ ብዙሕ ይፅሕፍ ስለ ዝነበረ ኣብ ዋሽንግተን ፖስት ዝበሃል ናይ ኣሜሪካ መፅሄት ኣብ ኣሜሪካ ኮፍ ኢሉ ብዙሕ ይፅሕፍ ስለ ዝነበረ ኣጋጣሚ በዓልቲ ቤቱ ዲ ኣፍቃሪቱ ቱርካዊ ስለ ዝነበረት ንዓ ክርኢ ኢሉ ናብኡ ምስ ከደ ኣብ ኤምባሲ ናይ ስዑድያ ብሕማቅ ከም ዝተቐትለ ብሰንኪ ዝቀትለት ናይዚ ጋዜጠኛ ድማ ንመሓመድ ቢን ሰልማን ከም ሓደ ሰይጣን ገይሮም ጆ ባይደን እገዳ ከውርደሉን ካልእ ብዙሕ ፀገማት ኣጋጢሞ ዳርጋ ስዑድያ ናብ ፓራያ ስቴት ናብ ንምንፃል ንክወስድዋ ብዙሕ ፈቲኖም እዮም ክሳብ ዶናልድ ትራምፕ ዝመፅእ ድማ ስዑድያ ምስ ኣሜሪካ ከቢድ ዝኾነ ዝምድና እዩ ነይርዋ እንተኾነ እዚ ሕጂ ሓድሽ ሓበሬታ እንታይ ይብላ ኣሎ ኢሎምኩም ነዚ ዝገበረ ናይ ኢማራት ንጉስ እዮም ዝብሉ ዘሎ ተገርም እዩ ንሓቅነቱ ንግዜ ክንገድፎ ኢና ግን ኣብ ዓብዪ መፅሄት ኤፕስቲን said UAE ruler set up Saudi crown prince over Khashoggi kill ስለዚ ናይ ኢማራት ንጉስ ኤምቢሰት ዝገበሮ ከም ዝነበረ እዮም ዝነግሩ እቲ ዕላማ ድማ ሽም ናይ መሓመድ ቢን ሰልማን ወረቐቱ ኣብ ሃገሩ ይኹን ኣብ ዓለም ቀንዲ ኣብ ዓለም
كتياق مغنياتو فيجن 2030 يبقس لزنبره رأينا إسرا سلاسة يبقس لزنبره بغط أبانا تهاجر كم عبلاس لزغونة نايدقة ينفسرس نخي متسوو نايدقة دقف نخي قبر بزيعة مس ناي إسرائيل سليا خوينوم أصعويدهم زقبروا اتحبريتا دوت زنبره دما دايما داي تبايلو شب ناي زنوغوس ناي سعوديا قد طبعو قزقاسة نمعنك أتصم مخانو سلزي نسعوديا سابوتاج نمقبار بزوح ناقر يقبر كم زنبره Khashoggi, a Saudi journalist and a Middle East Eye contributor, was Natom gazetanya Middle East Eye Nazib Matsihetun, a contributor Natom, was murdered inside the Saudi consulate in Istanbul. That's why the Mazim Matsihet Ansari Marat Zuhd Saif Manat Natom gazetanya Seleznabre. US intelligence later concluded that Crown Prince Mohammed bin Salman approved the operation. Mohammed bin Salman comes Gabraham Ger. Bkhal man gadid ma Epstein exchange emails comes Nagrozolo. Al-Rashid called it the killing ugly, very ugly. Epstein replied, smells like something bigger to me. I wouldn't be surprised if Embisset set him up, referring to UAE ruler. Tazi, atazaraba Embisset set geruwa hong kam zghil, na Imarat nugus geruwa hong kam zghil, zgal ishabritay. Noted Al-Rashid noted leaks were done in a very smart and very smart way and fast, framing the crisis as a media war. Epstein suggested Saudi Arabia losing Trump support unless they defended themselves. ስለዚህ ከቢድ ዝኾነ ፈተና ክጋጥሞም ከም ዝኽእል መለ ይዛረብ ዘሎ ስለዚ እንታይ ዘርኢ ካብዚ እውን እኒ ስዑድያ ነዝመራሕናይ ስዑድያ ሽግር ንምፍጣር ኢማራት በብዙሕ መንገዲ ትፍትኖምን ተሃርሞምን ከም ዝነበረት ዝገልፅ ሓበሬታ እዩ ናው ንስዑድያ ንኣሜሪካ ንኤውሮጳ ከም ዝክትገብር ትኽእል ኢማራት ኣብ ከባቢና ትገብሮ ቀሊል ክኸውን ከም ዘይክእል ንምግማቱ ዝኣክል ጥራይ ከምፃልኩም ዝኽእል መቸም ካብቲ ናይ ኤፕስቲን ናይ ኣፍሪቃ ከይወፃና ወይ ካብ ኣሜሪካ ወፃኢ ከይመፃና ከለና እንታይ ብዛዕባ ኤርትራ ከተረኺቡ መስለኩም breaking leaked Jeffrey Epstein documents mentioned Somalia, Somaliland, Eritrea, and Ethiopia. The team of Jeffrey Epstein tried to open a film studio in Somaliland, Somalia. And in 2018, somebody with the ties to Epstein pressured Ethiopia and Eritrea to distance themselves from China. And the leaked document also suggests the merger between Ethiopia and Eritrea. So let's see. ኣብ ሶማሊላንድ እቲ ኤፕስቲን ዝበሃል ሓደ ስቱድዮ ንክገብር መደብ ከም ዝነበሮ ዝገልፅ ሓበሬታ ክህሉ ከሎ ኣብ ኤርትራን ኢትዮጵያን ድማ 2018 ሓደ ምዚ ኤፕስቲን ዝበሃል ዘሎ ናይ እስራኤል ስለያ ምዃኑ እዩ ዝንገር ዘሎ ኣብዚ እዋን እዚ እንታይ ኢሉ ነይሩ ኤርትራን ኢትዮጵያን ክልቲአን ኣብቲ ዕርቂ ዝገብራሉ ዝነበራ ግዜ ማለት እዩ ክልቲአን ካብ ቻይና ክርሕቃ ከም ዘለወን ፃቕጢ ከም ዝተገብረለን ከምኡ ድማ also suggested a merger between Ethiopia and Eritrea. كمون كم حساب إيرترا إثيوبيا بحدا نكحوسا حساب كم زغربون زقل حبريت له. لذي أبزي دوكمنتاتون تريوال لهم مالتيو. لذي زي ترى نجر كم زي كوني زناي إبستين زبهال مجنزاب يدلي. I don't know زعبانا إيرترا بعلهم كدلي وادخلوا. Abdullah Kanot, I spoke with the presidents of Ethiopia and Eritrea. They have agreed not to do any. ስለዚህ ንክልቲኦም ደው ኢለሎም ክልቲኦም ድማ ተሰማሚዖም ዝብል ዘሎ ዝሓሰቱን ካብኡ ንክልዩ ኢለኖ they have agreed not to do any business with the Chinese as they now understand the risks, the tricks. The trick ተረዲዎም ስለ ዘሎ. In fact, there is a possibility the two countries becoming one. ስለዚህ ከም ናቱ ግምት ከዓ ክልቲአን ሃገራት ሓንቲ ክኾናሉ ዝኽእላ ብርግፅ ምስ ኣቢ ከም ዝተዘራረቡ በዚ ክትገምት ትኽእል ኢኻ I spoke with the president of Ethiopia and they have agreed not to do ስለዚ ኣብዚ እውን ኣላ እታ ኣርቲክል ማለት እዩ ስለዚ እዚ እውን ንሪኦ ኣለና እቲ ኣብ ብልፅግና ዝዛረቦ ዝነበረ እዩ ካልእ ኣብ ኢትዮጵያ ከዓ እንታይ ገብሩ ሓሲቦም ነይሮም ዝበሃል ዘሎ ኣብ 2006 ማለት እዩ ጀፍሪ ኤፕስቲን the world American blah blah ማለት እዩ ኣብ 2006 following the Congress to make Epstein's file public blah blah أبيد اللودي نزي برهانو نجاز بحال بعقرقر جيرو نفس السلطان كم تسوو حساب كم زنبرون يجلس مالتيو I don't know I have to find it أب تحتيها maybe yes specifically in an email Epstein sent in 2009 in response to an individual named Dr. Henry Jarek okay Epstein referred to discussions related to support for an armed struggle involving Professor Burhanu. ስለዚህ ናይ ወታደራዊ ቃልሲ ማለት እዩ
ببرهانو نجا ببرهانو زمرح. At that time, Professor Burhanu was teaching in the United States while the armed struggle of Gumbot 7 was largely being led from Eritrean territory. The email exchange was intended to help Professor Burhanu's struggle gain international support and recognition. Blah blah. زون كالي كابتي زترغبه مخانو يونان رزالنا. سلازي زنا إبستين زبحال نبزوحات زتسألوه بزعبانا كوات زوحاديو نريو زالنا مالتيو. Again, let's go back to our topic. انتاي أبزمسينا إمارات كندمنتاي سلواناتا أبزوانوزي أبحادقا وجيقو خمزولو نزيتات نمسلاو دوما بزوح كتقبر كم تخل. هجي أبتا أنتبو زرعهوكم بلتقنا لنكني بزوح دبلوماسي زرحبولو زولو بفلاي ناي سوماليا أب كم زعج وطر زولو غزي ناب أديس أبا خيدو مسو كتحواغفن مسو كخيدن ستراي سلمنتايو نزبل حانتي كم مبريك تكون ناتخل زيايا تكون تخل أبزن تايبلالو ولا قا إمارات تنج إلى كاب سوماليا ناخد قلف تجديدا تلا sources indicate that the UAE is pressuring Puntland President Said Deni and his Jubaland counterpart Ahmed Madobe to attend the National Consultative Summit in Mogadishu as a mandate of federal institutions. لازم تايقبرلو نتي ناي بونتلاند زبهالن ناي جوبالاند زبهالن لعل كتصر سلازنبرم نخلت يوم نتناتهم ستيتس كابت فدرال ليا ويون نتي حسن شيخ حجز عم مهاب سلاز أبي هذا اللوا نتي حسن شيخ مريج أنا زك هذا اللو الله ينص لزلوا إذا ستيتس زين نابت فدرال منقسنا مقادشو خيدا مسؤول خسارها يسعر خمسة لوان إذا كان تايو officials according to diplomatic official in Mogadishu, the UAE continues to exert influence over the Somali government and its federal member state leaders as they face tough issues from Mogadishu. ስለዚህ ሕጁር እንተኾነ ወላቲ ኢማራት ካብቲ ውፃእ ተባሂሉ እንተሎ ብኢድ ኣዙር ገይሩ ነቶም መራሕቲ ናይ ስቴትስ ናይ ሶማሊላንድ ይኹን ናይ ጁባላንድ ናይ ፑንትላንድ ከምኡ ድማ ነቲ መራሒ ናይቲ ሃገር ፀቕጡ ይገብሩ ከም ዘለዉ. However, reports suggest that Abu Dhabi made an offer to President Hassan Sheikh to bring Puntland and Jubaland to Mogadishu in exchange for Hassan Sheikh allowing UAE interests to operate normally in Somalia without interruption. Hassan Sheikh initially agreed. So let's see, Hassan Sheikh رغيبهم Puntland and Jubaland بغتا فدرال منقسة بتاعت فدرال منقسة Mogadishu خمس خنا أنا أطلق جبريت ولا لا إمارات أبي داس لزخونهم نسخادمة ني إمارات كم دليتا نتبصاصو دي نخالي كم تقدم تصرح زنبرت كم دليتا ناخد تصرح أفقد الله مزبلو بكفيلاوي حراي كم زبلين عن رزلنا. So إزي وش لغلق مس أبز الرزلو كاوز بقاس مخاني. There are also reports that the UAE military aircraft has landed back in Bosaso. سلازي كم حادث أبصاب زر رزلو دما حنتي وتهدراويت نفاريت أبت بوساسو زبهال ناي بونتلاند اير بيز ناتوم زنبري كم استملست Gulf of Aden City. Okay, comme demain Hassan Sheikh needs electoral approval from all regions including Puntland and Jubaland, both of which have a good relation with the comme demain أبتمر رجعون عند حري كعوات كوين ويقله approval دقاف كابيك ركبالو كابزن كلن states كبونتلاند يكون جوبالاند زيادة دما بقولي له كهيبو يخلاه تلزي نزين مركب إذن تاي بالتيو نزي جنريو زلنا مس أبيز جبر زلو كنتات نزي ناي حسن شيخ بزح بإمارات كوتصر كم زلوون تنيعو أنصار إمارات كخيد كم زي كلن بقم طالو كاب سعودية كاب قطر كاب تركي كاب جبسي زعكل سقط دمالو سلازي كندمنتاي زمرحزي أمونغو استفلاليو حيلتات تغركيرو حنساب نعسر تغويتوت كجلجل دفتن كم زلوين نري سيمبلي بزعب عدو تراين دزا حسب نيرو زخول نقراي ممازل زخانه اتن كالوت هقرا دما ني إمارات سقطن خجبرا ببزح كتسعرا كم زخلا دما يقمت مالتيو again زون قمت كوهابو زخل كنتاتيو أمودا تابنا السودان قدام سنمتسا أبزي كربا ساعات دوز حبريتا مالتيو أمونغو سعوديان جبتن ناي تليفون ركب كم استخايده منيسو جاتو صاي ناي سعوديان ناي جبتن كلت يوم بتليفون كم استراغبو ناي سودان ميديا وصيونيرو السودان مانتايم تبعيلهم دلو ايجيبتس مينستر فريم سر فريم ناي جبت كلت يوم تراغيبو مالو part of the ongoing consultation and coordination between Cairo and Riyadh كلتين هجرات بحر قينن
agenda naten ab kababina ksarha isara khamzalwa. Sudan crisis both ministers addressed the deteriorating humanitarian and security situation in Sudan. كلتيهم هجرات بقداي نايتي نانقل قل زخيز زلو ويون أب كبيد مدرخ زلو قداي سودان سبعون كمل ما نايت تاو كنتاتن. Stressed urgency of humanitarian truce بستخالة مثلا ما سبعوي مقرات نايت تستقر سبعو حجز نخاتو. A first step towards comprehensive ceasefire. قدام جس نايتي تغلال لا مقرات نايت تخصخ في أرض called for an inclusive political process with full Sudanese ownership. كما عاد بوليتيكاوي كنتات كخصات كم زلوا كلهم سودانيين ساتفولو. كما condemned massacres and atrocities in الفاشر نتي أبا الفاشر نبكالنز كهزلو استقايد قتلتين هالكيتين دما كونينوم. Gibson Saudi كلتيوم دما Abdullah reaffirmed Egypt's support for Sudan's sovereignty, unity, and territorial integrity. Firm rejection of equating state institutions with militias, warning this undermines legitimacy and stability. ስለዚህ ቦገን ግብፅ ንጹር ዝኾነ መርገፅ እንታይ ብዝብሉ ዘሎ ናይ ሱዳን ሉዓላውነትን ግዛታዊ ሓድነትን ክኽበር ኣለዎ። ቀፂሎም ድማ ንሱዳን መንግስቲ ሱዳንን ሰራዊት ሱዳንን ምስቲ ምልሻ ማዕረ ጌርካ ምዝራብ ነታ ሃገርን ንሉዓላውነታን ተቐባልነታን ኣብ ሓደጋ ዘትዩ ነቲ ርግኣት ድማ ዝዘርግ እዩ። ስለዚ ኣብ ሱዳን መንግስቲ ኣሎ ሰራዊት ኣሎ ተኻልእ ድማ ምልሻ እዩ። ስለዚ ክልቲኦም ማዕረ ጌርካ ዘይምዝራብ ኢማራት ነዊሕ እዋን ዝፃዓረትሉ እዩ ነይሩ። ክልተ ጀነራላት ይዋግኡ ኣለዉ እዮም ዝብሉ ነይሮም። ኖ ሰራዊት ናይ ሱዳን መንግስቲ ናይ ሱዳን ኣንጻር ብደገ ዝድገፍ ምልሻ ናይ ደገ ፀቕጢ ዘለዎ ናይ ደገ ምትእትታው ዘለዎ ምልሻ ኣምሱ እዩ ዝዋጋእ ዘሎ እዩ እቲ ሓቀኛ ናራቲቭ። ነዚ ድማ ፕሬዚደንት ኢሳያስ ተጋጊሙ ዝተዛረበ እዩ። both ministers emphasized need to de-escalate regional tensions. ክልቲኦም ድማ ኣብ ዞባዊ ዘሎ ፀገም ኩሉ ህድእ ክብል ወይ ከዓ de-escalation ከጋጥም called for political and negotiated solution, rejecting escalation and use of force. ክልቲኦም ሃገራት ድማ እቲ ኩነታት ብፖለቲካዊ መዕለቢ ንክረክብ ነዚ ንምግባር ድማ ካብ ከቢድ ዝኾነ ወታደራውን ካልእን ጥንቃቐ ንክግበር እዮም ዝነግሩ ዘለዉ። ብሓፈሻ ናይ ክልቲኦም ቀፃሊ ምርኻብ ኦልሬዲ ምልክት ዝህብ እዩ እዮም ዝብሉ ዘለዉ። ክልቲኦም እዞም ሓይልታት ይራኸቡ ምህላዎም እቲ ናቶም ኣላያንስ ብሓደ ይቕፅል ከም ዘሎ እዮም ዝነግሩ ዘለዉ። ስለዚ ኣብቲ ኩነታት ተመሊስና ክንሪኦ ከለና እዚ ክልቲኡ ንሪኦ ኣለና ናይ ኢማራት ምስተን መቀናቕንታ ኣብ ሱዳን ኣብ ሶማል ኣብ ሊብያ ርኢና። ሕጂ እንታይ ከሪአኩም ደልየ ኣለኹ ኣብ ኢትዮጵያ ክናቱ ኢና። ሕጂ እቲ ኩነታት ኣብ ኢትዮጵያ ዝካየድ ዘሎ ከመይ እዩ ክኸውን መንግስት ሰራዊቱ እንዲሸሽ ካደረገ በኋላ የሜካናይዝድ ኃይሉን ማጓጓዙና የሰዓት ላፊን በከተማዋ መታወጁ ተነገረም። የድሮን እና የጦር ጀቶቹ ቅኝት የቀጠለ ሲሆን በጦርነቶች ዋዜማ ከሚያደርጋቸው ተግባራት አንዱ የሆነው የተቃውሞ ሰልፍም ተከናውኗል። በትግራይ ክልል አሁን የሚያገዛዙ ክልከላዎች እንዳሉ ናቸው። ከሰሞኑ በተለይም በሰሜን ምዕራብ ትግራይ አቅጣጫ ኦኬ ንቀፅል ኣብቲ ኩናት ሓበሬታታት ኣብ ሶሻል ሚድያ ንሪኦ ኣለና። ብወጋሕትኡ መጥቃዕቲ ከም ዝፈፀመ ንርኢ ኣለና። ሙሉእ ብሙሉእ ኣብ ናይ ንግዲ ኣይሱዙዛት እዩ ውዒሉ ዝበሃል ዘሎ። ዝገርም ሓደ ቪድዮታት ንክነት ድሞ እዚ ናይ ኣብ ከተማ ንትጮ ይመስል እዩ ዝመስል ዝሃቡና ሓበሬታታት ካብ ማዕለ ትረአ ዘላ ኣይሱዙ እያ። ኣይሱዙ ዝዓነት እንታይ ከም ዝዓነት ያበለባይ ነገር ናይ ሓበሬታታት ኣለዎ። ኣይሱዙ እዚኣ ክሊር እያ። ክሊር ባናናታት ዓለሎ ናይ ባናና ቆፅሊ ከም ትሪእዎ ዘለኹም ኔትወርክ ይብሎ ኣሎ። ስልኪ ደዊልዎ ኣሎ። ኮምፕሊት ናይ ባናና ዝዓነት እያ። ሙሉእ ብሙሉእ ናይ ንግዲ እያ። እዚ ሕጂስ እንታይ ኮን ትብሎ ትኸውን? ናይ ኣፅዋር ዝፀዓነት መሲላቶም ዶ ይሃሪሞማ ትብል እንታይ ክትብሎ ትኽእል ነዚ? ወይስ እቲ ስለያ ናቶም ማለት ሲ ሪሊ ዘገርም እዩ። ዘገርም እዩ ጥራይ ወደፋይ ክመፅ እዩ ከምትርኢ ክመፅ እዩ ተኣሽም ወፅይዎ ኣሎ ስልክ ክመፅይዎ ሰለዊ ናይ ኣይሱዙ ፅዕነት እዩ። ባናና ናይ ባናና ቆፅሊ ይረአ ኣለዉ። ወዲ በሻሻ ኣብዛ ናይ ትግራይ ዝተገበረት ኩናት እዚ ኩሉ ኩናት ክግበር ከሎ ምስ ሰራዊት ቲዲኤፍ ዝዋጋእ ዝነበረ ሰራዊት ናይ ኢትዮጵያ ንሰራዊት ሻዕብያ ኣብቲ ኩናት እቲ ዝረኣየ ሰራዊት ናይ ኢትዮጵያ ገና ንገና ናብ ኩናት ቅድሚ ምእታው ሜንታሊ በዚ ኣተሓሳስባ እዚ ተሳዒሩ እዩ ተደፊኡ እዩ።
ስለዚህ ድሮን ሓዘ ታንክ ሓዘ ወላ ሚሳይል ሓዘ ወዲ በሻሻ ዘምፅኦ ነገር የለን ኣብ ኣላማጣን ከባቢያን ሰራዊት ናይ TDF ወላ ሓንቲ ተኩስ ከይተኮሰ ወላ ሓንቲ ጥይት ከይተኮሰ ብምሉኡ መከላከያ ወፅኡ ኸይዱ ሕጂ ካብኡ ሰራዊት ናይ ኢትዮጵያ ካልእ ዓቕሚ ሒዘ ኢሉ መፅኡ እንድሕር ዳ ኤጌንስ ኣንፃር ሰራዊት ትግራይ ወይ ድማ ኣንፃር TDF ክዋጋእ እንድሕር ዳ ኮይኑ ብድሕሪት ሰራዊት ፋኖ ከም ዝወግኦ ፈልጥ እዩ ስለዚ ኣብ ማእኸል ሳንድዊች ኮይኑ ይቕመጥ ወዲ በሻሻ ኣብዛ ናይ ትግራይ ዝተገበረት ኩናት እዚ ኩሉ ኩናት ክግበር ከሎ ምስ ሰራዊት TDF ዝዋጋእ ዝነበረ ሰራዊት ናይ ኢትዮጵያ ንሰራዊት ሻዕብያ ካልኣይ ድሮን ፈቲኖም መኪሮም እዮም እታ ድሮን ምኮራ እንታይ እያ ነይራ እታ ድሮን ክትመፅእ እሞ ክትወቅዕ እሞ ወዮ ወዮ ኢልና ግደፉና መሓሩና ያ ጎይታይ ክበሃል እዩ ተሓሳብ ነይሩ እታ ድሮን ግን መን ይክከላኸላ ዝኽእል መን እንታይ ክገብር ይኽእል ዝብል ርድኢት ጀንቢ ገይሩ ተማሂሩሉ እዚኣ ተጠወቢላቶ ካልኣይ ሳልሳይ ድሮን ስለ ዝተኮሰ ማለት እንታይ ዕንወት በፂሕዎ ዳሕራይ ክንዝግቦ ኢና ሕዚ ስለ ዘየድሊ ፎትዮም ግን ኣይኮን ነቕ ዘይብል ሰራዊት ከም ዘለዎ ህዝቢ ትግራይ ርዮም ኤግዛክትሊ ስለዚ ሕጂ እቲ መቸም ብዙሕ ነገር እንዲና ንርኢ ዘለና እዚ እንዲ እቲ ኩነታት እታ ኢትዮጵያ ትበሃል ፕራንክ ኢትዮጵያ እንዲዮም ኢሎማ እዚ ንሪኦ ዘለና ኩነታት እዩ እቲ ዘሎ ኩነታት ሕጂ ትግራይ እቲ ምዕራብ ትግራይ ዝበሃል ትሪእዎ ኣለኹም ካብቲ ትግራይ ቁርብ ናብ ኣራንሻኒ ገፁ ህስስ ዝበለ ብጫ ዝመስል ዘሎ እዩ እንደን እቲ ክልል ኣምሓራ እቲ ብልፅግና ክዋጋኣሉ ዝኽእል ወላ እውን እቲ ደቡብ ትግራይ እንትሪኢኹሞ ኣበይ ቦታ ኮይኑ ክዋጋእ ዝፍትን ዘሎ ምርዳእ ከድሊ እዩ ስለዚ እቲ ናይ ብልፅግና ሰራዊት ኣሎ እንተኮይኑ ወይ እውን እቲ ምልሻታት ዲኻልብ ኣብ ኣዝዩ 360 ዝተኸበበሉ ቦታ እዩ ዘሎ 360 ማለት እዩ እንታይ ማለት እዩ ብላዕሊ መን ኣሎ ሰራዊት ናይ ኤርትራ ኣሎ ገበል ዝኾነ ሰራዊት ኣለዎ ብምዕራብ ብምብራቕ ናቱ ማለት እዩ ትግራይ ኣሎ ሰራዊት ናይ ትግራይ ኣሎ ማለት እዩ ብምዕራብ ዶብ ናይ ሱዳን እዩ ናይ ሱዳን ኣሎ ብታሕቲ ድማ ኣምሓራ ፋኖ ኣሎ ስለዚ ኣብ መንጎ እዚኦም ሓይልታት ኩላቶም ድማ ምሱ ፀላእቲ እዮም ኣብዚ ቦታ እዚ ኮንካ ክትዋጋእ ምፍታን ኣዝዩ ከቢድ ይከውን ስለዚ the only option that they have ብፍላይ ኣብቲ ፀለምቲ ወይ እውን ኣብቲ ምዕራብ ትግራይ ኣትኪሉ ንክዋጋእ ሎጂስቲክስ ብነፈርቲ ጥራይ ክገብር ማለት ፋኖ ንነፍሲ ወከፍ ክልል ናይ ኣምሓራ ተቆፃፂሮም ኣለዉ ክብል ኢለ ኣይኮንኩን ኣብቲ ክልል ኣምሓራ ሰራዊት ናይ ብልፅግና ኣሎ እዩ ብዙሕ ቦታታት ኣብ ከተማታት ኣለዉ እዮም ትፋኖ ኣብ ገጠራት እዩ ዘሎ ግን እንድሕሪ ሰራዊቱ ኣትኪሉ ናብ ትግራይ ክዋጋእ ክኸይድ ኮይኑ ብድሕሪ እንታይ ክመፆም ይኽእል ፋኖ እንታይ ክገብሮም ይኽእል ብዙሕ ካልኩሌሽን እዩ ክህልዎም ዝኽእል ስለዚ እቲ ብልፅግና ኣብ ሓደ መንቀራውራት እዩ ከም ዘሎ በዚ ካትርቲ ብፍላይ ኣብቲ ናይ ወልቃይት ድዩ ራያ ድዩ ኣብቲ ምዕራብ ትግራይ ዝብልዎ ተጋሩ ኣብቲ ቦታ እቲ ዘሎ ክሳብ ክንደይ ከቢድ ምዃኑ ኣትኪሉ ንክዋጋእ ወላ እውን ኣብቲ ምዕራብ ትግራይ ኣትኪሉ ንክዋጋእ ኣዝዩ ከቢድ ከም ዝኾነ ስለዚ ኩሉ ንሪኦ ዘለና ንኩናት ዝምችኦም ኩነታት ኣይኮነን ምስቲ ተዳኺሞሞ ተጨፋጭፎሞ ዘለዉ ናይ ብልፅግና ሰራዊት ማለት እዩ ኣብዚ ጉዳይ እዚ ተመሊሶም ሓደ ዓብ ኩናት ክገብሩ ይክእሉን እዮም ከምዛ ክብለና ፀንሐ ናትናኤል ድማ ንሻዕብያ ድማ ኣብ ኩናት ስለ ዝፈልጥዎ ሕጂ ክዋጋእ ከሎ ሪኦሞ ስለ ዝነበሩ ኣብዚ ጉዳይ እዚ ሻዕብያ ይኣትሎ ዘብሎም ዘሎ ኮለጌና ንሻዕብያ ብሽም ሻዕብያ ጎስጉስካ ነቲ ኩናት ከይሰፍሐ ከሎ ገለ ነገር ንምግባር ትደይ ኮይኑ ሻዕብያ እንድሕራትይዎ ነዚ ኣነ ኩሉ ግዜ ንሕና ከም ኤርትራውያን ከም ትምክሕቲ ወይ ገለ ኣይኮነን እንድሕሪ ንፋኖ ተራ ምልሻ ዝኾነ ይኹን ሎጂስቲካ ሓገዝ ዘይብሉ ዝኾነ ይኹን ገንባር ዘይብሉ እዚ ዘይብሉ ኮማንድ ገለ መለታት ዘይነበሮ ክሳብ ዝቐረባ ንዑ ክስዕር ዘይክእል እንተኮይኑ እቲ ብልፅግና ድሮን ኣለኒ ቴክኖሎጂ ኣለኒ ሳተላይት ኣለኒ ዝብል እሞ ከዓ ኣብ ክሊ ኣየሩ ኣብ ኩሉ ምላይ ኣብ ውሽጢ ኢትዮጵያ ዘሎ ስለያ ዘለዎ ቋንቁ ዝፈልጦ ኤቭሪቲንግ እናፈለጠ ንፋኖ ክስዕር ዘይክእል እንተኮይኑ ተጋሩ ሓቆም እዮም ሞራል ኣለዎም ተጋሩ
نتغارو كخلو ما يكلني إذا حج زلوا بلتقنا نتغارو كخلو ما يكلني definitely مغنياتو كل سبنا نماني تبتالو فانا سنافات يكون نبلا ويحمقات يوم يبلا لون فانا جن كوماند ستراكشر هاي نبرون كساعجي فحفح زباليوم يس بغلو وتفحفح مبال مغنياتو حريق بيوغنو سلسرح تزاست لهم كنت ألفهم قالت خليقة جن ببينهم زخون تخينهم دما حيال منقصي تخينو نخالوت كلهم قريفونا بحدا توكيرون عمدا مساسنيرو حيال منقصي حيال سراويت زخونيرو كقبراي كعلن داي بدرونات يتقامي جيتات يتقامي هليكوبتر سالني أبادي سابا زغلو ترارع غيركا أبو الشقا سلام كتمس زي تغلنا وينكا دن تخالو كله فالسو يو أبكالكا حانت قبراي تغلنا أبزي عدخا أبزي تفلتو أتعمل برخا أبكالك كيتكا كتمس أي تغلنا من الباتتهم تصفو زخوننا يتقراي جنرالات نيوم زبالو اسكا سمعو زعبون كار ሰሞኑኛ ቃለ ምልልሶች ስንመለከት አብይ አህመድ በርዕሰ ጉዳይ ከፋፍሎ አስተማርቷቸው ነው የሚል ጥያቄን ያጭርብናልና ነው። ጻድቃንን ስለ ባህር በር፣ መንጋግን ስለ ቀጣዩ ጦርነትና ወታደራዊ ስምሪት አስፈላጊነት፣ ሳሞራን ደግሞ ስለ ምርጫ እንዲያወሩ ተልእኮ ከፋፍሎ ሰጥቷቸው እንደሆነ እንድንገምት ግድ የሚል ሁኔታ አለ። ግምት ነው እንግዲህ ጻድቃን ሳሞራም ሆነ መንጋግ ለመለስም ለአብይም ለመስራት ከመረጡ ሶስቱም ባለሀብቶች ከሆኑ የሶስቱም የሀብት ማዕከል አዲስ አበባ ከሆነ ኤግዛክትሊ ዚያታ ነጥቢ እዚኦም ሰለስተ ጀነራላት ሪዎም ዘለኹም ታሕቲ ጻድቃን ኢልካ እቲ መንጋግ ኢልካ ከምኡ ድማ እቲ ሳሞራ ዝበሃል ማለት እዩ ሓደ ካብቲ ንዓቢ ንምሽፋን ኣብ ብዙሕ ብፍላይ ናብ ኤርትራ ዝምልከት ክኾን ከሎ ፍልይ ዝበለ ፅልኢ እውን ስለ ዘለዎም ብተደጋጋሚ ነቲ ናይ ዓቢ ስርዓት ንምሕጋዝ ኩሉ ነገር ዝገብሩ እዮም ንናቶም ስራሕ ድማ ዝሓዝዮም ዝመስሉ ጻድቃን ናብ ቀይ ባሕሪ ንዝምልከት ጉዳይ ጥራይ ዝያዳ ኣብ ፕሮፓጋንዳ ዋላ እውን ኣብቲ ወራር እውን ኤርትራ ዝምልከት እቲ መንጋግ ዝበሃል ዘሎ ድማ emphasizing the possibility of future wars ኣብቲ ናይ መጻኢ ኩናት ክኸውን ዝኽእል ሳሞራ ኸ ብዛዕባ ምርጫ ከምኡ ድማ ነቲ ፅምዶ ንምፍራስ እውን ብዙሕ ክዛረብ ቀኒ እቲ ቀንዲ ዕላማ ናይዚኦም ጀነራላት ከምዚ ኢሎም ክስለፉ ዝፅዕሩ ዘሎ ወይ እውን ዘብሉ ዘለዉ እንታይ እዩ ሃብታማት እዮም ሃብቲ ናቶም ድማ ኣብ ኣዲስ ኣበባ እዩ ዘሎ ኣብ ኣዲስ ኣበባ ዘሎ ማለት ድማ ኣብ ኢድ ብልፅግናን ኣብዪ ኣሕመድን እዩ ዘሎ their alignment may not be accidental it reflects a deliberate strategy too so ከምዚ ትሪኦ ዘለና economic anchor those generals are not just military figures they are wealthy elites ስለዚ ሃብታማ ስለ ዝኾኑ ምንጭ ናይ ሃብቶም ድማ ኣብ ኣዲስ ኣበባ ዝተኣከበ ስለ ዝኾነ ኣዲስ ኣበባ እንድሕር ኮይና ኣብትኻ ንዓብና ሓጎስካ ጥራይካ ክትጥቀመሉ ትኽእል ተዘየለ ምስ ኢሉ በክ ከብሎ ስለ ዝኽእል this financial dependency እቲ ናቶም ኩነታት ኩሉ ግዜ ኣብ ጎኒ እቲ ብልፅግና ኮይኖም ንክሰርሑ እዩ ዝገብሮም ዘሎ እዩ ዝብላካ ሓቂ ድማ እዚ ኩነታት ንሰምዖ ዘለና ስለዚ ኣብ ኢትዮጵያ ዘሎ ነገር ብፍላይ እዚ ናይ ትግራይ ጀነራላት ብኸመይ ኮምፕሮማይዝድ ኮይኖም ብኸመይ እዮም ተታሒዞም ብፍላይ ናይ ጻድቃን ኣብዚኣ ሓያል ዝኾነት ህርሚት ፅፍዒት ካብ መን ኢኻ ትብሎ ካብ ስታሊን መፂኣቶ ኣላ እስከስምዑዋ ዝገበደ ዲኹም ረኺብኩምሉ ጻድቃን ድዩ ፈንጂ ከክልተ ፈንጂ ምሸታ ፍዱ ኢሉ እዚኣ ይእዝዝ ኣነ ደፊረ ዛረቡ ዘለኹ ንምንታይ መስለኩ ሙሉእ ምሳይ ስለ ዘሎ እዩ ምሳይ ስለ ዘሎ እዩ ብጥቕሉ ነው ዝኾነ ሚድያ ይዛረብ ጻድቃን ብጥቕሉ ነው ይዛረብ የብለ ሓሶት እዩ ኤኣይ ገለ እንደ ይዛረብ እንዶ ምስ ሰብ ዓንደርታ ውድብ ዝበሃል ምስኣቶም ግዜ ተዛረብ ምስ ከበደ ድዩ ዲስከስ የገበረ ምስ ናይ ከበደ ውድብ ድዩ ዲስከስ የገበረ ምስ ናይ መቐለ ዘሎ ናይ ሰብ ዓንደርታ ተወካል ዲስከስ የገበረ መሳርሒ ናይ TDF ከልኩም ብዙ ትሕቲ 50 ረኽብኩም ካብቶም ሰራዊት ንኣመንኩም ካብ መኻዚኖ ናሰረቑ ብዙ ኢሉ ድል ትእዛዝ ይሃበ ከምኡ ግዜ ድምፂ ዘይብልኩም ሰራዊት ትግራይ የብልኩምን ላዕሊ ዘለኹም ኣለኩም ንምንታይ ዳኣ ንጻድቃን ፀጢልኩምዎ ንምንታይ ጉዕሽ ገብረ ብሰላም መቐለ ካብ ናይ ጻድቃን ዝገበደ ዲኹም ረኺብኩምሉ ዝኾነ እቲ ጻድቃን ዝበሃል እንታይ ምዃኑ ኢና ንርኢ ዘለና እቲ ጻድቃን ዝበሃል ሰብ ኣብ ጉዳይ ናይ ትግራይ ክሳብ ክንደይ ዝተኣላለኸ ነገራት ከም ዘለዎ ሕጂ ለንቀነ ነዛ ጉዳይ መይታቶም ዘላ ንዓዓ ብኸመይ ከጥሕንዋዮም እንታይ ድራማ ክገብር እንታይ ፕሮፓጋንዳ ሒዞም ክምለሱ እዮም ጌታቸው ረዳ ድዩ ጻድቃን ድዩ እቶም ካልኦት ጀነራላት ክንርኢ ኢና እዚ ኩሉ ጠራራዕ ሻዕብያ የብሉን ገለ የብሉን ከምዚ ኮይኑ ዶ ገለ ዝበሃል ዝነበረ
ኣብዛ ጉዳይ ናይ ፀለምቲ ዘጋጠመ መልሲ ኣይረኽቡላን ኣለዉ ክሳብ ሕጂ እንታይ ክብሉ ከም ዝኽእሉ ንኩልና እዩ ግር ኢልና ዘሎ ምክንያቱ ብኩሉ መንገዲ ስዕረት ጥራይ ዘጋጥሞም ዘሎ ብኩሉ መንገዲ ውርደት ጥራይ ዘጋጥሞም ዘሎ ሓደ ነገር ከየጋጠመ ክንድዚ ፍሽለት ተጋጢምካ እቲ ትደልዮ ዘለካ ካልእ ዓበይቲ ሓይልታት ዳቤናይ መንገዲ ካይኻ ቤናይ ዓቕሚ ካይኻ ትግረሲ በርከረይም እትህለ ጠረጥካ ይብሉ ገና ከይተበገስካ ከለካ ክሳዕ ክንዚ ፋሕፋሓቲካ ዘሎሲ ናብ ዓሰብን ናብ ኤርትራን ክትከይድ ተኮይንካ ዳ ቤናይ ዳንጋ ካይኻ ክትገብሮ ዘብል ሕቶታት ብዙሕ ኣሎ ወላ እውን ሰራዊት ናይ ኢትዮጵያ ኣብዚ እዋን እዚ ሓደ ነገር ይርድኦ ኣሎ እዚ ነገር እዚ እንድሕሪ ኣብ ሓፂር ግዜ ናይ ህወሓት መጥቃዕቲ ተባሂሉ ክንዲዚ ቦታታት ክቋፀርን ክንዲዚ ክግዝግስን ዝኽእል እንድሕሪ ኮይኑ ደን ናብ ኤርትራ ዝግበር ኩናት ወይ ይኹን ናብ ካልእ እንታይ ክግበር ካልእ እቲ ኩሉ እቲ ዝግበር ዝነበረ ሸሓት ሰራዊት ምዕላምን ካልእን እንታይ እዩ ኮይኑ ክሳብ ሕጂ ዝኾነ ዘይመፀ እስከ ኣብዚኣ ንኤርትራ ሓዊሶም ክዛረቡ ከሎ ስምዑ የአየር ኃይሉ በላይነቱን ሲወስድ የድሮን የበላይነቱን ሲወስድ አውሮፕላኖች ተነስተው የጦር አውሮፕላኖች ኤርትራ ገብተው ተጠልለዋል። የማን የአልቡርሃን አውሮፕላኖች እንዳይመቱ ከአርኤስኤፍ ሸሽተው ኤርትራ ስለዚህ ፊት ለፊት አለችበት ኤርትራ። ሁለቱ በቂ ምስክርነት ነው። ስለዚህ ኤርትራ ከቡርሃን ጎን ነች። የትግራይ ኃይል አለ እዛ ለቡርሃን የሚዋጋ። ሪሰንትሊ ምን የሚል መረጃዎች መውጣት ጀመሩ። ቤንሻንጉል ጉሙዝ ውስጥ በተለይ አንደኛው ወደ 7-8 በረራዎች ተመዝግበዋል። ይሄ ምን ራዳር የሚባል አንድ ቁጥጥር የሚያደርግ በተለይ አንደኛው እርግጥ የሆነ በረራ የተካሄደው ወደ ቤንሻንጉል ጉሙዝ ብሓፈሻ መነመን ሓይልታት እዮም ኣብዚ ጉዳይ ዝኣትዮም ዝዋግኡ ዘለዉ ንዝበል እዩ ኤርትራ ትግራይ አልቡርሃን ብሓደ ከም ዘለዉ ዝኣክል ሓበሬታ መረዳእታን ክንወስድ ንኽእል ኢና። ብርግፅ ጅንታዮም ዝብሉ ኤርትራ ምስ አልቡርሃን ብዙሕ ትሰርሕ ከም ዘላ ጀታት ናይ አልቡርሃን ክሳብ ዝኸውን ናብ ኤርትራ ኣትዩ ይበሃል ነይሩ ዶገለዶ ከምዚ። ስለዚ ኤርትራን ሱዳንን ክሳብ ቅርበት ብሓደ ይሰርሓ ከም ዘለዋ ርድኡ እንድሕሪ ኮይኑ ሰራዊት ናይ ትግራይ ኣርሚ 70 ዝብልዎ ድማ ውሽጢ ትግራይ ኣብ ውሽጢ ሱዳን እንተሎ ኮይኑ ስለዚ እዞም ሰለስተ እዚኦም ብዘይቃል ዓለም ብሓደ ኣለዉ። ኣብ ዳ መን ኣለዎ እንድሕሪ ኢልካ ብልፅግና ንኣቢ አርኤስኤፍ ክሕግዞ ዝኽእል ዝበሃል ዘሎ አርኤስኤፍ ተመክሮ ናይ ኩናት ናይ በረኻታት ገለ ገይሩ ስለ ዘሎ ነቲ ሰራዊት ናይ ብልፅግና ነዚ ናይ ኣፍሪቃ ዝበለፀ ሰራዊት ትምህርቲ ክህብ ይኽእል እዩ ንኩሉ ከሰልጥን ይኽእል ኢሉ ብርሃኑ ጁላ ዝፍክረሉ ዝነበረ አርኤስኤፍ ክሕግዞ እንተኽኢሉ ገለ ተባሂሉ ይዝረብ ኣሎ። ዛዕቡ ከም ቲዮሪ ይዝረብ ኣሎ። ስለዚ ብሓፈሻ ከም ንሪኦ ዘለና እቲ ኣነ ክነዓቕ ዘይብሉ ዝብሎ ነገር እንተሎ ኣብዚኣ ቻርት እዚኣ ኣርእየኩም ፀናሕኩ እየ። በዚኣ ጥራይኻ ትእንኮ ናይ ብልፅግና ተስፋ ክትርዮ ትኽእል። ንሱ ድማ ኢማራት ኣብ ብዙሕ ቦታታት ትኸስር ስለ ዘላ they will double down ኣብ እቲ ናይ ብልፅግና ቦታ ብዙሕ ስራሕ ክገብሩ ብዙሕ ምስ ዓብይ ኢንቨስትመንት ክገብሩ ይኽእሉ እዮም። ቲዮሬቲካሊ እየ ዝብል ዘሎ ብቲዮሪ ብዙሕ ነዛ ናይ ኢትዮጵያ ነዚ ናይ ብልፅግና ንኸይከስርዎ ብዙሕ ፃዕሪ ክፅዕሩ ከም ዝኽእሉ ግምት ኣለኒ። እዚኣ ጥራያታ እንኮ ንዑ ጠጠው ከተብሎ ትኽእል ወይ እውን ቁሩብ ኢንፊጅን ክትኮነ ትኽእል ብናተይ ገምጋም። ኢትዮጵያ ኣብ ልዕሊ ኤርትራ ውግእ ተኸፊታ ኢትዮጵያ ዓዲ ኮይና ናይ ምቕፃል ዕድላ ይውዳእው። ንምንታይ ሓደ ውሽጣዊ ፀገም ኣሎ። ስለዚ እዚ ውሽጣዊ ፀገም እዚ ኢትዮጵያ ዝኾነ ነገር ምስ ነኽአት ዝፍንዲ እዩ። ካልኣይ እዚ ውግእ እዚ ምስተ ጀመረ ናይ ህዝቢ ኤርትራ ቁፅሪ ኣብ ግምት እናእተኻ ናይ ህዝቢ ትግራይ ቁፅሪ ኣብ ግምት እናእተኻ ክልቲኦም ተደሚሮም 8 ሚልዮን ይኣትውን 10 ሚልዮን ኣይኾኑን እናልካ ካልኩሌሽን ብምስራሕ ዝግበር ውግእ መን ዳሓር ከም ዝኣትዎ ስለ ዘይፍለጥ ሓደገኛ እዩ ዝኸውን ኢለ ዝኣምን። ምስ ትግራይ ጥራሕ ዝተገበረ ውግእ እኳስ ኣብ ልዕሊ ኢትዮጵያ ዘምፅኦ ሳዕብየን ሓቅኻ ወደይ መኖርና ለማደግ የኤርትራውያንን ስነልቦና መስበር የኤርትራውያንን አገርነት መካድ የኤርትራውያንን ማንበርከክ አያስፈልገንም በምንም አይነት። ኤርትራ ምን ሀገር ሰው ሆኖ ለመኖር ሀገር ለመሆን ለመለወጥ ከፈለጉ ከኢትዮጵያውያን ጋር በሚያስተሳስረን መልካም ከም ትሪእዎም ዘለኹም ገለገለ ኢትዮጵያውያን ምስ ኤርትራ ምስራሕ ንኤርትራ ምክሓድ ንኤርትራ ምፅራፍ ንኤርትራ ምዝላፍ የድልየልናን ይብሉ ኣለዉ። ብፍላይ ካብ ኣምሓራን ካብ ትግራይን ካብቶም ልብም ዝበሉ ዘረባ እዩ። አይሆፕ እዚ ሓሳብ እዚ ኣብ ዝሰፍሑ ይበፅሕ ይኸውን ንሓዋሩ ድማ ይቕፅል ይኸውን። በዚያ ጌርና ክንውድኦ
مزناي قالسا جنبر ابيلو قالت لحسبه نمدل شقات خين ترجور بقى سافا هو توجههم لا توقي سرعه يميلهم تخرطب تعمود داك كم زاتري وازلهم إذا كم زعينة فيديو تاتن سلتاتن كابير ترا كوت خلوا دما قبل المورالنا حزب ترا زلوا صلوا استواصو قليل كم زي كوني كلنا نفلطون نقمتونيو حنتي فيديو أنا كم زي إلى رقيبة يا فيديو زي سمعيا ونفلتني اسكنا باهم أمقان هاجراوي هنشت إماماتنا بوليتيكاوي هنشت كم مبسحي أقداسي إجام سلزلوا مسناي تقعزنا من مسن خالكي كاد سنحن ذلون تسعبائي قداماو حنكاري القناتات بزوح تماهرنان تمكرنان سلزلنا نمسائي منقستاو سرعات مرحا بوليتيكاو غدنا زغيس قوام من داف كجمر مخانو أبزا قاطامزي كحبر فضل زيازة ربازيانة سما كوانيري I hope تحسابي هلوا مخون yeah it would be very nice زوم مرحتنا يرترا كله نزا قداي زيا أبحاديو كبسحوا دحريتي بلان يروان كوينو نغتل كالي حنتي أبزلا زياسك سمعوا لي لنك أنا ونسمعكم ما تغني اسكذا زانا أول ما كر قدم كم تريوم زلهم زيوم تم بقدامي كاب تجراي استملوسيوم اسك تقدر في كوبي رايت كهلو إلى كذا تريوا زلهم سلامنا بعدهم مزيوم صبغا قبابلات غير لهم الله مچم أملاخ نتي غعزوم يسالط اللوم ترى قبل زغدلي ابناء اول سعيد كيتكم كتريوات قوليهم نقتل زياسك سمعوا حسابي عايزه مسي زلو جيزي مس حساب معافشاوي زراربا شرح يكونن بوليتيكا يكونن አባጭ ቦት ነገራትን እንዛረብ ዘለና ማለት እዩ በአሃዚሁም ብምህንድስና ከምኡ ድማ ብካፒታል ዝሓቶ አርስቲ እዩ ማለት እዩ ወይ ዝሓትት አርስቲ እዩ እዚ ኢንዱስትሪ ዓሳ ኤርትራ ማለት እዩ ኩሉ ግዜ እዚ ሕጂ ዘለና ኩነታት ወይ ዘለና ኩነታት ሃገርና ንነዊሕ ዓመታት ተደሪታ ድሕሪ ምፅናሕ ሕጂ ኣብ ቅድሜና ዘሎ ዕድላት እንደዘይ ተጠቂምናሉ ካልኦት ኣፈርቲ መፅኡ ማለት እዩ ስለዚ እዚ ፕሮጀክት እዚ ብሸር ካምፓኒ ደረጃ ዝሓስብ ዘሎ ኦፍላይን ዲያስፖራ እቲ መልእኽቲ እዚ ፕሮጀክት እዚ ናይ 120 ሚልዮን ዩኤስ ዶላር እዩ ስለዚ ከም ዝበልኩ ሽሩዕ ኣይኮነ ብዛዕባ ፖለቲካ ኣይኮነን ዝዛረብ ዘለና ሕጂ ብዛዕባ ቁጠባዊ ዕብየት ቁጠባዊ ልምዓት ናይ ሃገርና ኢና ንዛረብ ዘለና ማለት እዩ ዓቕሚ ናይዚ ፕሮጀክት እዚ ከባቢ 60,000 ቶን ኣብ ዓመት ዕሹግ ዓሳ የፍሪ ስለዚ እቲ እዚ ፕሮጀክት እዚ ዓብዪ ፕሮጀክት እዩ ንእሽተይ ኣይኮነን ማለት እዩ እቲ ዝርዝራዊ ሓሳብ ቀፂለ ክሪኦ ብሓፈሻ ግን ሕጂ ብዛዕባ ገንዘብ ኢና ንዛረብ ዘለና ብዛዕባ ኢንቨስተብል ማኒ ወይ ድማ ንወፍሪ ዝኸውን ገንዘብ ኢና ንዛረብ ዘለና ማለት እዩ እቲ ዝሓተዎ ካፒታል ክንደይ እዩ ኦፍኮርስ ዓብዪ ክመስል ይኽእል እዩ 120 ሚልዮን ዓብዪ ክመስል ይኽእል እዩ ግን ዓብዪ ኣይኮነን ማለት ግሎባል ስኬል ኣይኮነን ማእከላይ ደረጃ ወፍሪ ኢና ንዛረብ ዘለና ኣብ ሃገርና ኣናእሽቱ ነገራት ንበይኖም እኹላት ኣይኮነን ኣናእሽቲ ትካላት ኣብ ከርከበት ሚድያ ኣላትኩም እዛ ቪድዮ እዚኣ ከም ትሪእዋ ዘለኹም ፅቡቅ ዝኾነ ሓሳባት እዩ ዘለዎ ያ ኣሚን ከም ነፍሰይ ነቲ ሓሳብ እቲ ናብ ጭቡጥ ስራሕ ክቕየር ዝኽእል ተኮይኑ ኣም ሃፒ ብዓቕመይ ኮንትሪቢዩት ክገብረሉ ጥራይ ግን እንታይ እዩ እቲ ሓሳባት ፅቡቅ ሓሳባት እዩ ክድፈኣሉ ኣለዎ
ማለት ጅታ ነተሰቡን ስለደይ ፈልጦ ብዙሕ ክዛረብ ኣይክእልን እየ ግን ሓሳባት ፅቡቅ እዩ ከምዚ ዓይነት ሓሳባት ክምንጩ ክኽእል ኣለዎ ኩልኻ ከይተሳተፍ ወይ ገለ መለ ክትከውን ትኽእል ኣለርጂ ክንከውን የብልና ከምዚ ሓሳብ ኢትስ ብሪልያንት ሓሳብ ዕብይ ዝበለ ፕሮጀክት እዩ ኣነ እኳ ኩሉ ግዜ ክሪኦ ከለኹ ቁርብ ብንእስ ዝበለ እውን ተዝጅመር ባህላየ ግን 1200 ኪሎ ሜትር ኣብቲ ገባሕሪ ዘለና ህዝቢ ኤርትራ በእኽሊ ጥራይ ክነብር ኣይግብኦን እዩ ነይሩ ስለዚ ከም ሓሳብ ንምነየ ነገር እዩ ካብ ዓሳታትና ህዝቢ ኤርትራ ክረብሓሉ ዝኽእል መንገዲ ክፍጠር ክኽእል ኣለዎ ንብል ግን ፊዚቢሊቲ ስታዲ ናቱ ገይሩ ድሓን ዝኾነ ፕሮጀክሽን ስለ ዘለዎ መቸም ከምዚ ዓይነት ሓሳባት እዚ ኣብ ሓደ ዓብይ ሰሚናር እውን ፕሬዘንት ክኸውን ተስፋ ገብር ግን ዋላ ሰሚናር ኣብ ዩቱብ ቪድዮ እንተኮይኑ እውን ግዜ ወሲዱ ስለ ዝገበሮ ፅቡቅ ነገር እዩ ግን ዓብ ስራሕ ስለ ዝኾነ ብዙሕ ስራሕ ዝሓትት እዩ እቲ መፃኢ ድማ ናይ መወዳእታ ናተይ ትዕዝብቲ ኣብዚ ጉዳይ እዚ ሼር ካምፓኒ እዩ እቲ ከምዚ ናይ ሼር ፎርማት ጌርካ ኮርፖሬሽንስ ጌርካ ሰብ ገሊኡ 500 ይገብር ገሊኡ 5000 ይገብር ገሊኡ 50000 ይገብር ገሊኡ 100000 ይገብር ገሊኡ ሚልዮን ይገብር 10 ሚልዮን ይገብር ከከማዓሙ ማለት እዩ ስለዚ ናይ ብርቂ ካምፓኒ እንድሕር ኮይኑ እዩ ብርግፅ 120 ሚልዮን ብናይ ግለሰባት ጥራይ ተኣኪቡ ክበፅሕ ቀሊል ገንዘብ ኣይኮን 120 ሚልዮን ቀሊል ክኸውን ኣይክእልን እዩ ግን ኣገይን ካልኦት ናይ ደገ ኢንቨስተርስ ክመፅእ ይኽእል መንግስቲ ብወገኑ ኢንቨስት ክገብር ይኽእል ባንኪ ሎንስ ክህብ ይኽእል ገለ እንተተረኺቡ ብዙሕ ነገራት ኣብ ልዕሊኡ ክውሰኽ ዝኽእል ኣሎ ከሰንብደና ጥራይ የብሉን ብሓፈሻ ግን ከምዚ ዓይነት 3-4 ስትራቴጂክ ኢንዱስትሪ ነቲ ሃገር ነቲ ርእሰ ምርኮሳ ጥራይ ክንብል ከለና ብሕርሻ ጥራይ ክኸውን ከም ዘይብሉ በቲ ዘለና ኩሉ ፀጋታት ምናልባት መሬትና ዝኣክል ድሕረስ እንተለዎ ኮይኑ ዓሳ እንተወሲኽካሉ እቲ ባላንስ ዋላ እቲ ፉድ ሰልፍ ሰፊሽንሲ ዝመፅእ እውን ብኩሉ ንኩሉ ዘማእከለ ምስ ንገብር እዩ ብዝኾነ ብሪልየንት ሓሳብ ኢለዮ ዓብ ኮምፕሊመንት ነዝሓውና ብዙሓት ሰዲድኩም ላይ ነርኩም ደስ ይብለኒ ሓንቲ ክፋል ናይ ዝያዳ ይኮነ ካልእ ኣብ ዩቱብ እውን ገይረያ ነይረ ቀፅሎ ክብሎ ይደሊ ዝያዳ ብላይፍ መፅኡ ክዛረብ እንተዝኽእል ምስሉ እንተዘርኢ እውን ሞር ክሬዲቢሊቲ መወሰኺ ባህላየ ናትኩም ርእቶ ድማ ኣብ ታሕቲ ግደፍሉ ናይ ሎማ ርእሲ ኣብዚ ክንገድፍ ኢና ናይ ሎማ ርእሲ ኣብዚ ክንውዱ ኢና ላይክ ምግባር ሼር ምግባር ደገፍ ድማ ነዝሓውና ጨርክበት ሚድያ ይኹን ንካልኦት ኩሎም ፅቡቅ ስራሕ ዝሰርሑ ዘለዉ ሓግዙ እናበልኩ ምዝያ ክገድፈኩም ናይ ሓድነትና መዝሙ ሰረትና ይሰውራና ናይ ቃልስና ዘየፈለላይ ኤሪትራ እምነትና ኣስላማይ ክርስቲያና ኤሪትራ ዋጃና ኤሪትራ ሃገርና ስመፀ ተመፀ መንተናሌና ካብ የለን ጣጣ ካብ የለን ቋንቋ ኤሪትራ ንኤርትራውያን ተኽብር ንደቃ